ቀንዲ መብራህቲ ብኤርምያስ ኣብርሃ። ንዕላል ኮፍ ምስ በልና፣ ወረቐትን ፒሮን እናዋደድኩ፣ "ኣነ ዶ ክጅምር?" ኢሉ ዳዊት ተወከሶም፣ ንኹሎም ብኣዒንቱ እናኾለለ። "ግርም፣ ሕራይ ዓማ፣ ንስኻ ጀምር፣ ንስኻ ደኣ ጀምረልና ዓማ" ኢሎም ድማ ብሓባር መለስሉ። ጀመረ ዳዊት ገብረሂወት ዓማ። ኣብ ግዜ ገድሊ ኩሉ ምንቅስቓስ መካይንና ብለይቲ እዩ ዝግበር ነይሩ። ቀትሪ ሰማያት ደጀንና ኣብ ትሕቲ ቁጽጽር ነፈርቲ ኲናት ኢትዮጵያ ስለ ዝውዕል፣ መካይንና ፈጺመን ክንቀሳቐሳ ኣይክእላን እየን። ምሉእ መዓልቲ ኣብ ከውሊ እየን ተሓቢኤን ዝውዕላ። ኣብ ቅድመ ግንባር ብቐትሪ መኪና እንተ ኣንቀሳቒስካ፣ ብእግራ ዘልዓለቶ ደሮና ዑብ እናበለ ደድሕሪኣ ስለ ዝኸተላ፣ ጸላኢ ኣብ በረኽቲ ታባታት ኮይኑ ብቐሊሉ ይርእየካ። ንእለቱ ድማ ቦምባታት መዳፍዕ ወንጪፉ ይጽሕረካ። እቲ ዝኸፍአ ኸኣ ነፈርቲ ውግእ ጸዊዑ ብደብዳብ ነበረያ ነበረ ይገብረካ። መኪና ብቐትሪ ምንቅስቓስ ማለት ብቐጥታ ንህይወት መራሕ መኪና፣ ነቲ ጽዒናቶ ዘላ ንብረትን ንባዕላ እታ መኪናን ኣብ ሓደጋ ምውዳቕ እዩ። ለይቲ እውን መብራህቲ ኣጥፊእካ ኢኻ ትጓዓዝ። ኣብ ውሽጢ ቅድመ ግንባር መብራህቲ መኪና እንተወሊዕካ፣ ጸላኢ ባና ናይቲ መብራህቲ ስለ ዝርእዮ፣ ከቢድ ብረት እናተኮሰ ጉድኣት የውርደልካ። ብቐንዱ ኸኣ ስንቅን ዕጥቅን ተብጽሕ ከም ዘለኻ ወይ ሰራዊት ካብን ናብን ተንቀሳቕስ ምህላውካ ዝገምቶ ስለያዊ ሓበሬታታት ምእንቲ ከይረክብ፣ ንስለ ድሕነትካን ድሕነት ግንባርን ክትብል መብራህቲ መኪናኻ ኣጥፊእካ ክትጓዓዝ ትግደድ። እዝከረኒ፣ ብ1977 ኣብ ኩነታት ሰምሃር ብለይቲ ካብ ዔላ ገመል ንድፋዕ ንኽጓዓዝ ዝረኸብክዎ ጭንቂ። ሽዑ ዕርድታትና ኣብ ውሽጢ ባጽዕ ዕዳጋ እዩ ነይሩ። ኣጽዋር ጽዒነ፣ መብራህቲ መኪናይ ኣጥፊኤ ጉዕዞ ጀሚረ። ኣዒንትኻ ዘንቁረካ ዘይትርእየሉ ግብ ዝበለ ጸልማት እዩ ዝነበረ። ነዊሕ ከይተጓዓዝኩ መኪና ምምራሕ ስኢነ ተጸገምኩ። ካብቶም ምሳይ ጽዒነዮም ዝነበርኩ ኣባላት ክፍሊ ኤምዳድ ሓደ ብጻይ ንጋቢና መኪናይ እናዃሕኩሐ፣ "ኣውቲስታ! ኣውቲስታ!" እናበለ ጸውዓኒ። ኣነ ኸኣ መኪናይ ጠጠው ኣቢለ ኣቤት በልክዎ። "መንገዲ ምርኣይ ስኢንካ ኣለኻ፣ ምሽ ሓቀይ?" ድማ በለኒ። "ተጸጊመወ፣ ትሪኦ እንዲኻ ዘለኻ ምድረ ሰማይ፣ ኣብ ርእሲ ጸላም ግመን ዒፍዒፍታን ጎልቢብዎ" ድማ በልክዎ። "በል ንሕና ወሪድና ብነጸላ ክንመርሓካ" ኢልኒ ድማ ወረደ። ክልቲኦም ንዝተጠውየት ነጸልኦም ፈቲሖም ንጋድም ማዕረ ማዕረ ኾኑ። ብኽልተ ጫፋ ድማ ገቲሮም ሓዝዋ። ብድሕሪ እዚ ናባይ ቅርብ ኢሎም፣ "ንሕና ኣሰር ርጋጽ መኪና ተኸቲልና ቅድሜኻ ክንከይድ ኢና። ንስኻ ድማ ብኣና እናገመትካ ጎማ መኪናኻ ኣስተኻኺልካ ደድሕሬና ስዓብ" በሉኒ። መሪሖምኒ። ዘብዘብ እናበሉ ኸኣ ናብቲ ዝተመደብኩሉ ቦታ ብሰላም ኣብጽሑኒ። ኣብቲ እዋንቲ ጀሪካን እንብሎ ሓደ ብጻይና መገዲ ጸልሚትዎ ብሃውሪ እናተጓዕዘ እንከሎ ተበላሽያ ኣብ ማእከል ጽርግያ ደው ኢላ ምስ ዝነበረት ማስ ዝዓይነታ መኪና ናይ ብጻይ ጸሃየ ወዲ ሸቃባ ተጋጭዩ ብርኩ ተሓምሺሹ ሰንኪሉ። ኣነ እውን ኣብቲ ዓመት እቲ መብራህቲ ኣጥፊኤ ናብ ውሽጢ ድፋዕ በለዛ ድሕሪ ምእታው ኣብ ኲናት ንዝቖሰሉ ውጉኣት ጽዒነ እናተመለስኩ ከለኹ ኣብ ከባቢ ዓዲ ሸኻ ኣብ ሓንቲ ጸባብን ጸዳፍን ጽርግያ ምስ ወዲ ሓሊማ ጎፍ ንጎፍ ተራኸብና። ቦታ ዘለኒ መሲሉኒ ከሕልፎ ኢለ ቁሩብ ንየማነይ ጽግዕ በልኩ። ክራማት ስለ ዝነበረ መሬት ማይ ጸጊቡ ጠሊሙኒ ሃደሽ በለ። መኪና ንዓይን ን27 ውጉኣትን ሒዛ ሸለው ኢላ ጸደፈት። ክልተ ግዜ ምስኣ ተገላበጥኩ። ኣብ መበል ሳልሳይ ንዓይ ካብ ጋቢና ኣውጺኣ ንቑልቁል ወርወረትኒ። ደድሕረይ ስዒባ መጸትኒ እሞ ስሒታትኒ ብምሕላፍ ንሳልሳይ ግዜ ተገልበጠት። ኣነ ካብ ምጭፍላቕ ንስክላ ደሓንኩ። እንተኾነ ሃለዋተይ ኣጥፊኤ ተዘርጋሕኩ። ድሕሪ ነዊሕ ግዜ ውነይ ፈሊጠ ቁሊሕ ምስ በልኩ ኣብ ሕክምና ከም ዘለኹ ኣረጋገጽኩ። ሽዑ ደቂሰ ከለኹ እቶም ሓካይም ከም ዝሓበሩኒ ካብቶም ሽዑ ሒዘዮም ዝጸደፍኩ ውጉኣት ሓደ ጥራይ ተሰዊኡ። ካልኣይ ውጉእ ድማ ኢዱ ተሰይሩ። ዝተረፉ 25 ውጉኣት ግን ካብቲ መዓት ብሰላም ተሪፎም። ርግጸኛ እየ ሽዑ ብነጸላ ዝመርሓና ብጻይ እንተዝነብር ኣይምጸደፍናን ነይርና። ነዛ ናይ መወዳእታ ምልእቲ ሓሳባት እናሰሓቐን ናብ ብጾቱ እናጠመተን እዩ ተዛሪብዋ። ብልክዕ ኣይምጸደፍኩምን፣ ኣይምጸደፍኩምን። ንሳቶም እውን እናሰሓቑ መለስሉ። ዓማ፣ ኣነ ወዲአ ኣለኹ፣ ካልኦት ቀጽሉ በሎም። ይርጋለም ተስፋሚካኤል ወዲ ኮሎኔል ቀጸለ። ኣብ ደጀን ወላ ክሳብ ውሽጢ ድፋዓትና ኢና መብራህቲ ኣጥፊእና ብዘይ ገለ ጸገም ንኣትዎን ንወጾን ኔርና። ምኽንያቱ ነቲ መገዲ ከም ከብዲ ኢድና ኢና ንፈልጦ። ንኣብነት ኣነ ኣብ ግንባር ናቕፋ ከባቢ መንደዓት ስራሓት ሩስያ ዝኾነት ቤንቶ ኡኖ ዝዓይነታ ቦጥ ሒዘ ክሳብ ውሽጢ ድፋዕ ይኣቱ ነይረ። ኣብዚ ዝኾነ መሰናኽል ኣጋጢሙኒ ይፈልጥን እዩ፣ ካልኦት እውን ከምኡ። ጸገም ኩሉ ግዜ ኣብ ዘይንፈልጦ መገዲ እዩ ዘጋጥመና ነይሩ። ንኣብነት ኣብ 1979 ድሕሪ ሓምሻይ ወራር ተበግሶ ወሲድና ንጸላኢ ካብ ግንባር ናቕፋ ጸፊዐ ናብ ዓሸሩ ምስ ኣባረርናዮ ዕጥቅን ስንቅን ጽዒነ ብግመን ዒፍዒፍታን ዝጠስጠሰ ጸዳፍ ቁልቁሎት ሕዳይ ብጸላም ክወርዶ ተበገስኩ። መብራህቲ እንተወሊዐ ኣብ ሓደጋ ጸላኢ ከም ዝወድቕ እፈልጥ እየ። ግን ከኣ ነቲ ዘይፈልጦ 5 ኪሎ ሜተር ቁልቁለት ብዘይ መብራህቲ ክወርዶ ድፍረት ሰኣንኩ። መገዲ ስሒተ ምስ መኪናይ ብኡ ሸለው ኢለ ብዘይ መላሲ ኣውያት ከይተርፍ ድማ ሰጋእኩ። ንጸልኦም ዘርጊሖም ቀቅድመይ ብዝኸዱ ብጾት ተመሪሐ ኸኣ ክወርዶ ነቐልኩ። እታ መኪና 11 ሜትሮ ዝቑመታ ዓባይ ሜካኒካል መርሰደስ ስለ ዝነበረት ኣብ ኣንጎሎታት ንምጥዋይ ከተጸግመኒ ጀመረት። ብልዑል ጥንቃቐ ክሳብ ሰለስተ ኣርባዕተ ግዜ ንቕድሚትን ንድሕሪትን እናተመላለስኩ ግን ንኣንጎሎታት ወዲኤ ቁልቁለት ወረድኩ። ብድሕሪኡ ነቲ መንገዲ ብነጸላ እናተመራሕኩ ብዙሕ ግዜ ብዘይ ጸገም ደየብክዎን ወረድክዎን። ብሓጺሩ ንሕና ተጋደልቲ ኣብ ግብ ዝበለ ጸላምን ህልም ዝበለ ገደልን ምስ ዝናብ፣ ውሕጅ፣ መንደረጋሕን ግመን ዒፍዒፍታን እናተቓለስና ንነጸላ ከም መብራህቲ ተጠቒምና መኪና መሪሕና ንወርዶን ንድይቦን ኔርና። ክፍሎም ሃይለ ሃትስ ኣስዕብ ኣቢሉ፣ ጸልማት ኣብ ኣጻድፍ እዩ ኣዝዩ ምስ ኣሸገረና። ኮሊፈካ ዶ ወዲ ኮሎኔል? በለ። ወዲ ኮሎኔል ድማ፣ ኣይኮለፍካንን ሃትስ፣ ቀጽል ደሓን በለ እሞ፣ ክፍሎም ሃይለ ሃትስ ቀጸለ። እወ፣ ኣብ ግንባር ሰሜናዊ ሳሕል ንጽርግያ ሓወልዕ ብነጸላ እናተመራሕና ክንወርዶን ክንድይቦን ከለና፣ ብሰንኪ ጸልማት ኣብ ጸዳፍ ኣንጎሎታት ነቲ ደንደስ ጽርግያ ምግማት የሸግረና ስለ ዝነበረ፣ ንቕድም ነጸላ ንዝተጎልበበ ሰብ ኢና ኣብቲ ገምገም ጸድፊ ጠጠው ነብሎ። ብኡ ግምት ወሲድና ድማ መካይንና እናጠወና ነውርድ። እቲ መገዲ ኣብ ርእሲ እቲ ጸዳፍ ምዃኑ ግመን ዒፍዒፍታን ስለ ዝጉልብቦን ዘጨፍቖን ተጠንቂቕና ብቐዳማይ ማርሻ ኢና ንወርዶ። ብዙሕ ግዜ እቲ ዒፍዒፍታ ንመካይንና ሸታሕታሕ እናበለ የንሸራትተልናን የንደልህጸናን ነይሩ። ሕጂ ክዝክሮ ከለኹ እኮ። ሃትስ ዘረባ ኣቋሪጹ ርእሱ ደፊኡ ኣስተንተነ። ሽዑ ኣነ፣ ሉቻ ኸኣ እባ ገለ በልና በልክዋ። ሉቻ ዑቕባገርግስ ውሪሕሪሕ ፍሽኽታ ሰንያ ኣዒንታ እናወርሓርሐት ጠመተትኒ እሞ ናብ ዕላላ ኣተወት። ኣብ 1990 ኣብ ኲናት ባጽዕ እዩ። ዕጥቅን ስንቅን ዝጸዓነት ኮሎኪዮና መርሰደስ መሪሐ ካብ ጋሕቴላይ ናብ ደንጎሎ ተበገስኩ። እቲ ጽርግያ ብግመን ጸላምን ግስም ኢሉ ብዒፍዒፍታ ጨቅዩ ነበረ። ኣብ ርእሲኡ ብሰራዊት መጽዓኛታቱ ኣጽዋሩን ዓፊሻቱን ተረጊጉ ስለ ዝነበረ፣ መኪናይ መሪሐ ንኽጓዓዝ ኣዝየ ተጸገምኩ። ካብቲ ጸላም፣ እቲ ግመን ዒፍዒፍታን ካብኡ ኸኣ እቲ ሰራዊት ምስ ኩሉ ጋዕገልጠሙ ከፍኣኒ። ካብ ነፈርቲ ኲናት ንምምላጥ መሬት ከይወግሐ ግድን ቦታይ ክበጽሕ ስለ ዝነበረኒ ግን፣ ንጉልሻ መኪናይ ብኽልተ ኣእዳወይ ግጥም ኣቢለ ብምሓዝ፣ ኣዒንተይ ኣፍጢጠ ርእሰይ ፈግፈግ ክሳዕ ዝብለኒ ብኣካይዳ ኣባጎብየ ተጓዓዝኩ። ኣብ መወዳእታ ኣዒንተይ ሕውዝውዝ ስለ ዝበለኒ መኪናይ ጠጠው ኣበልኩዋ። ሽዑ ካብቶም ምሳይ ተሰቒሎም ዝነበሩ ብጾት ሓደ ወሪዱ ብነጸላ እናመርሐ ናብ ደንጎሎ ብሰላም ኣእተወኒ። ኣብቲ ዓመት እቲ ኣብ ግንባር ዓዲ ሮሶ እውን ካልእ ሽግር ኣጓነፈኒ። ሰራዊት ጽዒነ ብለይቲ ናብ ድፋዕ ምስ ተበገስኩ እዩ። ምድረ ሰማይ ብጸላም ግመን ዒፍዒፍታን ፍጹም ግብ ኢሉ ነበረ። ብነጸላ እናተመራሕኩ ኸኣ ንኣጻድፍን ቁልቁለትን ጠሓሐስክዎ። ሰራዊት ኣብ ቦትኡ ኣብጺሐ ክምለስ ከለኹ ግን ብነጸላ ዝመርሓኒ ሰብ ስለ ዘይነበረ መገዲ ምርኣይ ስኢነ ብሃሰሰ ለባም እናተጓዓዝኩ ከለኹ ኣብ ፍርቂ መገዲ መኪናይ ጸዲፋ ሒዛትኒ ተገልበጠት። ናይ ነገር ዕድል ኮይኑ ግን ነብሰይን መኪናይን ብፈኲስ መጉዳእቲ ተገላገልና በለት። ነጸላ ከምዚ ትገልጽዎ ዘለኹም ካብ ነበረ ጥቕማ፣ መጀመርያ ንነጸላ ከም መብራህቲ ዝተጠቕመላ ተጋዳላይ መን እዩ ነይሩ? መዓስ? ኣበይ ኩነታትከ? ብምባል ኣከታቲለ ሓተትክዎም። ወዲ ኮሎኔል፣ ነዛ ሕቶ እዚኣ ዝምልሳ እቲ ኣብ ክፍሊ መጓዓዝያ ህዝባዊ ሓይልታት ናይ መጀመርታ መራሒ መኪና ዝነበረ ሌተናል ኮሎኔል ዓንደ ሕሸል እዩ በለኒ እሞ፣ ብድድ ኢሉ ብምትሳእ ካብቲ ዝነበርናዮ ገዛ ወጺኡ ኸደ። ብዙሕ ከይደንጎየ ኸኣ ንዓንደ ሕሸል ሒዝዎ ተመልሰ። ዓንደ ከምዚ ብምባል ዘረብኡ ጀመረ። ኣብ 1977 ናቕፋ ተኸቢባ እንከላ፣ ሰራዊትና ንመጀመርያ ግዜ ቀዋሚ ድፋዕ ሒዙ ንኣስታት 10 ኣዋርሕ ዝቐጸለ ውግእ ኣብ ዘካይደሉ ዝነበረ እዋን እዩ። ብቐትሪ መካይን ከተንቀሳቕስ ዝከኣል ኣይነበረን። ብለይቲ እውን መብራህቲ ወሊዕካ ምጉዓዝ ንሓደጋ ጸላኢ ዘቃልዕ ነበረ። ክንዲ ዝኾነ ካብ ኣዒንቲ ጸላኢ ንምኽዋል ብለይቲ ዕጥቅን ስንቅን ጽዒንና ብነጸላ እናተመራሕና ናብ ውሽጢ ድፋዓትና ኣቲና ነራግፎ ነበርና። ካብኡ ኸኣ ውግኣትና ጽዒንና ከምኡ ብነጸላ እናተመራሕና ናብ ቦታና ንምለስ። ኣነ ብወገነይ ንመጀመርታ ግዜ ኣብቲ እዋን እየ ንነጸላ ከም መብራህቲ ተጠቂመላ። ሕራይ፣ ነጸላ ንመጀመርያ ግዜ ኣብ እዋን ከበባ ናቕፋ ካብ ተጠቐምኩምላ መን ከ ምሂዝዋ? ብምባል ሕቶ ሰዓብኩ። ዓንደ፣ እንድዒ ወላሂ፣ ወላ ኣይዝክሮን እየ ብምባል መለሰ። እቲ ክሳብ እዛ ሰዓት እዚኣ ከይተዛረበ ዝጸንሐ ኣለም ኣስፍሃ ከታቲ፣ ኣነ ዶ ክዛረብ? እናበለ ብኣዒንቱ ንኹላትና ኮለለና። ደንጒኻ እኳ ተዛረብ ከታቲ፣ ግርም! ብምባል ድማ መለስሉ። ኣብ 1975 ስሩዕ ናይ ህዝባዊ ሓይልታት ከለኹ ኣብ ኣስመራ ትካል ክራይ ቤቶች፣ ክራይ ኣባይቲ ማለት እዩ፣ መራሒ ላንድ ሮቨር ዝዓይነታ መኪና ኮይነ እሰርሕ ነበርኩ። እዝከረኒ ኣብ መወዳእታ ወርሒ ናይታ ዓመት እቲኣ ክብሮም ዘመደ ወዲ ቀሺ ዝተባህለ ፈዳይን ናይ ህዝባዊ ሓይልታት ካብ ስርሐይ ጸዊዑ፣ እዛ ትዝውራ ዘለኻ መኪና ውድብና ክጥቀመላ እንተወሰድናያ ከመይ ይመስለካ? ሞተራ ጥዑይ ድዩ? ተገልግለና ድያ? ኢሉ ሓተተኒ። ጸገም ዝበሃል የብላን፣ ክትጥቀሙላ ትኽእሉ ኢኹም በልክዎ። ጽቡቕ እምበኣር፣ ንምውጻእ መደብ ሓንጺጸ ክመጸካ እየ ኢሉኒ ተዓዝረ። ድሕሪ ቁሩብ መዓልታት መፍትሕ መኪና ሒዙ ተመለሰኒ እሞ፣ በዛ መፍትሕ እዚኣ ትትስእ እንተኾይና እስከ ፈትና ኢሉ ሃበኒ። ነታ ዘምጽኣ መፍትሕ ካብ ኢዱ ተቐቢለ ነታ መኪና ከተስኣ ፈተንኩ። መኪና ብዘይ ገለ ጸገም ተረግ ኢላ ብምትሳእ ራን ራን በለት። ኣብ ገጽ ክልቴና ድማ ናይ ሓጎስ ፍሽኽታ ተራእየ። ክብሮም ሽዑ፣ ሎሚ ሓሙስ እንዲ ሓቀይ በለኒ። እወ ብምባል መለስኩሉ። በል፣ ካብ ጽባሕ ቀዳም ክልተ ቅነ ኮንጎ ጽዒና ናብ ሜዳ ክነውርዳ ኢና። ክሳብ ሽዑ ምድላዋትካ ጻፊፍካ ጽናሕ ኢሉኒ ከደ። ምሸት ገዛይ ኣተኹ። ነቲ ክብሮም ዝበለኒ ካብ ጽባሕ ቀዳም ክልተ ቅነ እናበልኩ ብሓሳበይ ኣሰላሰልክዎ እሞ፣ መዓልታት ብምንውሑ ኣብ ልዕሊ ክብሮም ገለ ጥርጣረ ሓደረኒ። ኣይኣመንክዎን። ናብ ጸላኢ ከየስተልመኒ ፈራሕኩ። ንጽባሒቱ ምድሪ ምስ ወግሐ ንክብሮም ረኺበ ቁልቁል ኣፋ፣ ጽባሕ ቀዳም እንተዘይኮይኑ ኣይከውንን'ዩ ኢለ ኣቕበጽክዎ። በል ደሓን፣ ምስ ብጾተይ ተረዳዲአ ክምለሰካ እየ ኢሉኒ ከደ። ዳግማይ ተመሊሱ ድማ፣ ሕራይ በል፣ ንጽባሕ ከነውጽኣ ኢና፣ ምድላዋትካ ጻፊፍካ ጽንሓኒ በለኒ። ዓርቢ ምሸት መፍትሕ መኪና ንዋርድያ ክራይ ቤቶች ኣረኪበ፣ ከም ሰበይ ተፈዲሰ ናብ ገዛይ ኣምራሕኩ። ቀዳም ምሸት ከኣ ኩሉ ምድላዋተይ ኣጻፊፈ ንክብሮም ተጸበኽዎ። ምሸት ከባቢ ሰዓት 7 ከኣ መጸኒ። ክልቴና ናብ ቀጽሪ ክራይ ቤቶች ኣተና። በታ ዝሃበኒ መፍትሕ መኪና ኣተሲኤ ተተሓሒዝና ናብ ማይ ተመናይ ኣቕናዕና። ማይ ተመናይ ምስ በጻሕና ሞተር ኣጥፊእና ካብ መኪና ወረድና። እንዳ ክርቢት ንጸጋም ገዲፍና ብእግርና ንዓዲ ኣበይቶ ምራሕና። ኣብ ዓዲ ኣበይቶ ምስ ኣተና ክብሮም "ኣብዚ ሓንሳብ ክንጽበ ኢና" በለኒ እሞ ንመን ክንጽበ ምዃንና ከይፈለጥኩ ሕራይ በልክዎ። ከባቢ ሰዓት 9 ምስ ኮነ ሓንቲ ጫሕጫሕ ዝብሉ ተጋደልቲ ዝሓቖፈት ጋንታ መጸትና። መሪሕናያ በቲ ዝመጻእናዮ መገዲ ተመለስና። ከባቢ እንዳ ክርቢት ምስ በጻሕና ሓንቲ መስርዕ ነቶም ኣብኡ ዝነበሩ ወተሃደራት ደርግ ክትሕሉ ተገዲማ ዓረደት። ንሕና ኸኣ ነተን ዝተረፋ ክልተ መሳርዕ መሪሕናየን ናብታ መኪና ሰጎምና። መኪና ባትራ ድሕሪ ምፍታሕ ተጠንቂቕና እናደፋእና ብዝመጻእናዮ መገዲ ኣቢልና ንዓዲ ኣበይቶ ኣምራሕና። እንዳ ክርቢት ምስ ሓለፍና ኸኣ እታ ተገዲማ ንጸላኢ ክትከታተል ዝጸንሐት መስርዕ ተጸንበረትና እሞ ዓዲ ኣበይቶ ብሰላም ኣተና። ኣብታ ዓዲ ነቲ ባትሪ ዳግማይ ኣግጢመ ሞተራ ተሳእክዎ። ካብኡ መብራህቲ ወሊዐ እናተሓንበብኩ ምድሪ ዜን ኣተኹ። ካብኡ ግን እቶም ተጋደልቲ "ኣብ እምባ ደርሆ ዘሎ ጸላኢ ከይርእየና መብራህቲ መኪና ከጥፍኣዮ" በሉኒ። መብራህቲ ጥፊኤ ጉዕዞ ይጀመርኩ። እንተኾነ ዝዕሙኽ ጸላም ስለ ዝነበረ መኪናይ ምብራሕ ተጸገምኩ። ሽዑ ሓደ ኣባል ናይታ ጋንታ ናባይ ቅርብ ኢሉ "ነዛ ተኸዲንካያ ዘለኻ ጃኬት ኣውፂእካ ሃበኒ እሞ ኣነ ነዛ ጃኬት ተኸዲነ ብማእከል ጽርግያ ክኸይድ እየ፣ ንስኻ ድማ ንዓይ ተኸቲልካ መኪና ክትመርሕ" በለኒ። ጻዕዳ ዝሕብራ ሓዳስ ጃኬት እየ ተኸዲነ ነይረ። ሕራይ ኢለ ኣውፂአ ሃብክዎ እሞ ተኸዲንዋ ቅቅድመይ መረሸ። ኣነ ኸኣ ንዑ እናተኸተልኩ ተጓዓዝኩ። እምባ ደርሆ ንየማን ገዲፍና ናብ ጸሊም ጽርግያ ተሓወስና። ጽርግያ ሒዝና ሓያለይ ምስ ከድና መብራህቲ ወሊዕና ጉዕዞና ብናህሪ ቀጸልና እሞ ናብ ዓዲ ጅም ሰላም ኣተና። እታ መኪና ኸኣ ንብረት ውድብና ኾነት ብምባል ከታቲ ዕላሉ ወድአ። ወዲ ኮሎኔል፣ ስለዚ ካብዚ ጭብጢ ዝተበጊስና ኣብ ውድብና ኣለም ከታቲ እቲ ናይ መጀመርታ ኣብ ግዜ ጸላም ብጻዕዳ ጃኬት ዝተመርሐ መራሕ መኪና ምዃኑ ክንድምድም ንኽእል። ብጻዕዳ ጃኬት ተመሪሕካ ዝፈለመ ምምራሕ መኪና ኸኣ ናብ ነጸላ ማዕቢሉ ኢና ንብል ዘለና። ንኹላቶም ብዓይኒ ሕቶ ተመልከቶም። ብሓደ ድምፂ እወ ድማ በልዎ። ናባይ ቁልሕ ኢሉ ኸኣ፣ "እሂ፣ ካብዚ ንላዕሊ እንታይ ትደሊ? ሕቶኻ ተመሊሱልካ ዶ?" በለኒ። ኣነ እውን ከምኣቶም እወ ኢለ መለስኩሉ። በዚ ድማ እቲ ናይ መጀመርያ ተጠቃሚ መን ምዃኑ ፈለጥና። ኣዘንተውቲ ተጋዳላይ ይርጋለም ተስፋንኪኤል ወዲ ኮሎኔል፣ ተጋዳላይ ዳዊት ገብረ ህይወት ዓማ፣ ተጋዳላይ ክፍሎም ሃይለ ሃትስ፣ ተጋዳላይ ኣለም ኣስፋሃ ከታቲ፣ ተጋዳሊት ሉቻ ዕቑባ ጊዮርጊስ ውሪሕሪሕ።